ሕርሻዊ ልምዓት ብዘየቋርጽ መስርሕ እዩ ዝምዕብል። እቲ ደረጃ ብደረጃ ዝቕጽል ዓቢ ወፍሪ ኸኣ ናብቲ ዝድለ ምዕራፍ የሰጋግር። ናውቲ ሕርሻን ኣገባብ ማሕረስን ብምምሕያሽ እቶትን እቶታውነትን ይስሰን። ውህሉል ዓቕምን ናይ ምፍራይ ብቕዓትን ተደሚሩ ኸኣ ዘላቒ ምዕባለ ይፈጥር። ኬንያ ብመግቢ ርእስኻ ምኽኣልን ውሕስነት መግቢ ምርግጋጽን ዝሰገረ ራእይ መንግስቲ ኤርትራ፣ ኣብ ዝሓለፈ ዓመታት ኣንጻር ማዕበላዊ ተጻብኦ እናገጠመ ሰፊሕ ናይ ምውዳድን ምድላውን ስራሕ ክዓምም ጸኒሑን ኣሎን። ኣብ ምውዳድ ትሕተ ቅርጺ ሕርሻን ምምዕባል ዓቕሚ ሰብን ተደሊቡ ዘሎ ተመክሮ ኸኣ ኣዝዩ ዓቢ እዩ። ጎኒ ጎኒ ናይቲ ሞያዊ ዓቕምን ክእለትን ናይ ምውህላል ስራሕ፣ ኣብ ነፍሲ ወከፍ ፕሮጀክት ሕርሻ ሰፊሕ ዕድላት ስራሕ ንዜጋታት እውን ይፈጥር ኣሎ። ፕሮጀክት ሕርሻ ኣብ ሂምቦል ሓንቲ ካብተን ዓበይቲ ናይ ልምዓት ማእከላት እያ። ኣብዚ ቦታ ሕርሻ እዚ ሃብታም ተመክሮ ስራሕን ኣሰራርሓን ተደሊቡ ይርከብ። ቀለስቲ ናይ ስራሕ መንእሰያት ሰብ ሞያ ሕርሻ እዮም። እዚ መደብ እዚ ኸኣ ኣብ ፕሮጀክት ሕርሻ ኣፍ ሂምቦል ንዝሰላሰል ዘሎ ልምዓታዊ ንጥፈታት ክድህስስ እዩ። ኣብ ንኡስ ዞባ ከርከበት እትርከብ ፕሮጀክት ሕርሻ ኣፍ ሂምቦል ልዕሊ 500 ሄክታር ዝተዋደደ መሬት ሕርሻ ኣለዋ። ኣብ ዝሓለፈ ናይ ኣስታት ርብዒ ዘመን ተመክሮኣ ብደረጃ ሃገር ኣዝዩ ኣተስፋዊ ጉዕዞ ከተንጸባርቕ ጸኒሓ። ብፈለግ ሩባ ባርካ ዝሃብተመ ትሕተ ባይታዊ ማይ ናብ ዘመናዊ ስርዓተ መስኖ ክሰጋገር ክኢሉ። ብደረጃ ሃገር ዝዓበየ መኽዘን ማይ ዝኾነ ዲጋ ከርከበት ከኣ ኣብ ምስፋሕ ናይቲ ፕሮጀክት ክህልዎ ዝኽእል ግደ ኣዝዩ ዓቢ እዩ። ብሓፈሻ እዚ ሕርሻ ኣፍ ሂምቦል፣ ብሓፈሻ እውን እዚ ባርካ ዘገምግሞ ሕርሻታት ኣብዚ ዘሎ ብጣዕሚ ፍርያም መሬት እዩ። መጺኻ ደርቢኻሉ እዚ ዘይክሕደካ ከፍሪ ዝኽእል መሬት እዩ። ሙሉእ ዓመት ካብ ልምዓት ዘይበኩር ፕሮጀክት ሕርሻ ኣፍ ሂምቦል ገና ክሰፍሕ ዝኽእል ሰፊሕ መሬት ሕርሻ ኣለዎ። ብዝናብ ክረምቲ ዝለምዕ፣ ዝተፈላለዩ ኣካልን ብመስኖ ዝፈርዩ ኣሕምልትን ፍረታትን ናብ ኣግሮ ኢንዱስትሪ የሰጋግር ከም ዘሎ ኣወሃሃዲ ስራሕ ኮርፖሬሽን ጥሪትን ዘራእትን ቴክኒክ ሰሜናዊ ምዕራብ ባርካ ኣቶ ገብረቃል ኣረንያስ ይሕብር። ሕጂ ክሳብ 120 ሄክታር ንልምዕ ኣለና። ኣብዚ ዓብዪ ሕርሻ ንኾነ ኮሚደረ እዩ። ከምኡ ናይ ፋሲጋ፣ ብርጭቕ፣ ዱባ ዝኣመሰለ እውን ነካይድና ማለት እዩ። ከምቲ ሪኢኹም ዘለና ሕጂ ደረጃ ከዓኒ ኣብ ምዕንባብን ኣብ መፍረን በፂሑ ኣሎ። ኣብ ዘተኣማምን ደረጃ በፂሑ ኣሎ ማለት እዩ። ዘሰክፍ የብልናን። እኹል ምህርቲ ክንረክብ ዝኽእል ትፅቢት ኣለና። ብቐንዱ ኣብዚ ዓያዪ ጉልበት ዝምልከት ዓቕሚ ሰብና ንሕና ኣለና። ክሳብ 300 ዝኾኑ ዓቕሚ ሰብ ዘለና። ከም ተወሳኺ እቲ ህዝቢ ከባቢ ዘሎ ኣብ ሂምቦል፣ ክልተ ነገር፣ ሓደ ክሕግዙና ስለ ዘለዎም ብዓቕሞም፣ ብቐንዱ ክጥቀሙ ስለ ዘለዎም፣ ከምዚ ትሕቲ እቶታት ዘለወን ወይ ኣላይ ዘይብለን ስድራ ቤታት ከዓኒ ተለልየን ተፀኒዐን ኣብኡ ምሳና ስራሕ ኣሎ ማለት እዩ። እዘን ህዝቢ እዚአን ናይ ብሓቂ ልክዕ ነቲ ትካል መሲለን እየን ዝኸዳ፣ ምእዙዛት እየን፣ ንጡፋት እየን፣ ኣብ ስርሐን ከዓ ዕዉታት እየን። ኣብዚ ኣብ ስራሕና ንባዕሉ ጽቡቕ ተራ ኣለዎ ማለት እዩ። ኤልያስ ሞጎስ ኣባል ሻድሻይ ዙርያ ሃገራዊ ኣገልግሎትን ግዝያዊ ኣካያዲ ስራሕ ናይቲ ፕሮጀክትን እዩ። ኣላማይ ማእከል ስልጠና ሳዋ ኮይኑ ድሕሪ ምስራሕ ኣብ 2001 ናብ ኣፍ ሂምቦል ተመዲቡ። 22 ዓመት ከኣ ኣብ ፕሮጀክት ሕርሻ ኣፍ ሂምቦል ሰሪሑን ክሰርሕ ጸኒሑን ኣሎ። ኣፍ ሂምቦል ሓደ ካብቲ ብደረጃ ሃገር ሰፊሕ ምርምር ዝተኻየደሉን ኣድማዒ ውጽኢት ዝተረኽቦን ማእከል ምዃኑ እዩ ዝሕበር። እዚ ናይ ኣትክልቲ ከም ንሪኦ ዘለና፣ ከባቢ 100 ሄክታር ኢና ዘሪእና ዘለና ኣብ ስራሕ ዘሎ ማለት እዩ። ካብዚ 100 ሄክታር 92 ሄክታር ኮሚደረ እዩ። 4 ሄክታር ፓስሊ ኣለዋና፣ 4 ሄክታር ከዓ ዘለዓልናዮም ዱባ ኣለዋና ማለት እዩ። ኣብቲ እንስሳ እንድሕር ኮይኑ ከዓ ከባቢ 360 ዝኾና ኣባጊዕ ኣለዋና፣ እዘን ሃመር ዝበሃላ ኣባጊዕ እሰን እየን ዘለዋና። ትካል ከምዚ ምግባሩ መግቢ ምስራሕ ምፍቃዱ እቲ መንግስትና ኣብዚ እዚ ብዚ ከባቢ ዘሎ ናይ ብሓቂ እዩ እቲ ዕድል ፈጢሩ ማለት እዩ። እዚ ከባቢ እዚ ሕብረተሰብ ኣብዚ ዘሎ ከም ንሪኦ ኣብ መጓሰ ኣብ ሕርሻ ከም ብዙሕ ዝነጥፍ ኣይኮነን፣ በጀካ ኣብ መጓሰ እዩ ነይሩ ማለት እዩ። ሕጂ እቲ ልምዲ ስራሕ ኣሎ። ሰሪሕኻ ብላዕ ምዃኑ፣ እቶ ምዃኑ ምፍላጡ ናይ ብሓቂ ነቲ ኣብዚ ከባቢና ዘሎ ህዝቢ ናይ ብሓቂ ረዲኡ። ንሶም እዮም። ባላይሲ ከባቢ 110 ሲቪል ሰራሕተኛ እዮም ዘለዉና። ሕጂ እዚኣ ተጀሚራ እታ ስራሕ ስጋብ እታ ትኣቱ ኣብታ ፋብሪካ ስጋብ ነብላ፣ እቲ ምህርትና ስጋብ ነልዕል ምሳና ኣለዉ። ካብኦም ግን ሓደ 50 ወይ 60 ሰባት ዝኾኑ ከዓ እቶም ቀወምቲ ምሳና ኣለዉ ማለት እዩ። ቀጻሊ ተሓጎዝና ኣብ ቆጥቋጥ ድዩ፣ ኣብ ድሮ ምልዓል ድዩ፣ ገለ ተሓጎዝና ኣለዉ፣ ኣብቲ መወዳእታ ማለት እዩ። ኣይኮነ ኣብ ስራሕ ገዛ ከም ዝሪኦ ዘለና ግን 110 ሲቪል ሰራሕተኛ እዮም ዘለዉ። ኣብ ሰልፍን ደረትን ሩባ ባርካ ዝተደኮነ ፕሮጀክት ሕርሻ ፊምቦል ዛጊት 500 ሄክታር ንሰፊሕ ልምዓት ተዋዲዱን ተዳልዩን ይርከብ። ኣብቲ ማእከል ዓበይቲ ግራብ ተምሪ፣ ኮሚደረ፣ በርበረን ሽጉርትን ኣድማዒ ፍረ ተረኺብዎ። እቲ ሃብታምን ድዃን ሓመድ ምስቲ ዝተገብረሉ ዓቢ ወፍሪ ኣብ ምርግጋእ ዕዳጋ ዓቢ ጽልዋ ክገብር ክኢሉ እዩ። ኣባል መበል 19 ዙርያ ሃገራዊ ኣገልግሎት መሓመድ ዑስማን መራሕ ስራሕ ሕርሻዊ ልምዓት ኣፊምቦል እዩ። ናይ ሕርሻ ትምህርቲ ዛዚሙ 2006 ናብቲ ማእከል ተመዲቡ። መሬት ሕርሻ ንምልማዕን ሞያውነት ናብ ዝለዓለ ደረጃ ንምብጻሕን መንግስቲ ኤርትራ ኣብ ሕርሻ ኣፊምቦል ዓቢ ወፍሪ ከም ዝገበረ እዩ ዝሕብር። ሕርሻ ኣፊምቦል 500 ሄክታር ኣለ። እቲ ልወቅት እሊ 200 ሄክታር ኣለና። 100 ሄክታር ትፍዕል ልውዕላ ማለት ለዘራ ለትፈናት ዓይነት ኸድረዋት ኣደምናን በርናምጅ ናይ ኮርፖሬሽን ለመጣና ትልን ዘሪ ነዘራ ደኹም ደውራት ለተሃየባና ኢና ጠማጥም ግላ ሽርከት እንደባለ ግላ ሳልሰት ላኪን በፍንቦል ሊፈረ ይህላ ኩሉ ጅሩብቱ በሰል ልዘራ፣ በርበረ ልዘራ፣ ድባ ልዘራ፣ ብቴኽ ልዘራ፣ ዕፉን ልዘራ፣ ፈስለት ልዘራ፣ ኩሉ ጅሩብቱ፣ ፉል ልዘራ፣ ሓተ ታሪክ ኩሉ ጅሩቦም ይሕና። 100 ሄክታር ምሄኑ ብና ግል ልተማዕ ልትገድር ብና ማይ ካፊ ሰበት ብና ማለት ናይ ጻግም ናይ ማይ ሰበት ኣለምና ማለት። ኣዚ 90 ሄክታር ናይ ጠማጥም ህላየና። 40 ሄክታር የን ፋሱልየት ኣለና። ድባማ 40 ሄክታር ኣለና። ለትልወክደሊ ተማ ዲብ ሱቅ ለቀርባ ትባለት። ምን ጠማጥም ለትልወክደሊ ዲብ እቴል ንረክቦ ምን 300 እስከ 350 ብር ሄክታር ንረክብ በለቱ። ፋሱልየት ምን ከምሳሉ ምን 5 ኩንታል እስከ 7 ኩንታል ንረክብ ብር ሄክታር። ድባ ርኤና መንገቢ ምን 160 እስከ 250 ብር ሄክታር ንረክብ። ተወክድል ልበል ህሌና። ተንቢር ለዓሉ ላኪን ፍንቦል ኩሉ ዓይነት ዝዘራዕ ኣላ። ላኪን በርናምጅ የደም ለዓል ሰበት ሙአሰሰ ሰበት መጣና ሕና ግላ ሽርከት እንደተባህላ ጠማጥም ትልን ዘርፋ ቀደደ ተወክድል ህሌና። ላኪን ናልመ አይ ሓጅ ናልመ እንቀድር ምሽክለት አላምነ ማለት ማይካፉ። ምሕረትኣብ ዓንደማርያም ኣባል መበል 22 ዙርያ ሃገራዊ ኣገልግሎት እዩ። ካብ ኮሌጅ ሕርሻ ሓመልማሎ ብምክልኻል ብቑሊ ቀዳማይ ዲግሪ ረኺቡ። ኣብ ዝሓለፈ ዓመታት ሞያተኛታት ብምምሃርን ብምስትምሃርን ሰሪሑ። ካብ ማእከል ሞያዊ ስልጠና ዓዲ ሃሎ ናብ ፕሮጀክት ሕርሻ ኣፍሂምቦል ተሰጋጊሩ። ኣብዚ እዋን እዚ ከም ተሓጋጋዚ ግዝያዊ ኣካያዲ ስራሕን መራሕ ስራሕን ኮይኑ ይሰርሕ ኣሎ። ኣርሒቑ ዝጥምት መንግስቲ ኤርትራ ነቲ ጽባሕ ንግሆ ብዝሰፍሐ መንገድን ብዓቢ ማልን ዝካየድ ወፍሪ ሕርሻ ዝመርሑን ኣብ ባይታ ነቲ ሓሳብ ዘተግብሩን ክኢላታት ኣፍርዩ ምህላው እዩ ዝሕበር። ሓፈሻዊ ሕጂ ካብቲ ዝመጻናሉ ቅድሚ ሕጂ እቲ ሕርሻ ሓፈሻዊ ስእልነቱ ከባቢ 500 ሄክታር እዩ ዘለዎ። እቲ ናቱ ሲስተም ከማን ብጣዕሚ ብሉጽ እዩ። ኢሪጌሽን ሲስተም እዩ። ሕጂ ንሕና ነልምዖ ዘለና ግን ናብ 100 ሄክታር ወሪድና ኣለና ማለት እዩ። ሕጂ ንሱ እቲ ናይ ፓምፕታት ቁሩብ ሬት ክኸውን ይኽእል እዩ። ሓፈሻዊ ኣርባዕተ ፓምፕ እየን ዘለዋና። እታ ንሰን ትስከመን ኢና ነልምዐን ዘለና ማለት እዩ። ከባቢ 100 ሄክታር ኮሚደረ ነልምዕ ኣለና። ስለምንታይ ናብ ኮሚደረ ገጹ ጠሚቱ ንዝብል ግን ቦታ ንበርበረ ንሽጉርቲ እኳ ክኸውን እንተኸኣለ ኣብዚ ንምግበን ፋብሪካ ግን ኣለዋና። ፋብሪካ ሳልሳ ኣለዉ። ንባዕላ ኣፊምቦል ፋብሪካ ሳልሳ ኣለዋ። ንዐን ንምምጋብ ሕጂ ቀዳምነት እቲ ኣብአን ዘሎ ሕርሻ ንዐን ዝኸውን ከልምዕ ስለ ዘለዎ ናብ ኮሚደረ ገጽና ንሕጸር ኣለና ማለት እዩ። ምፍራይን ዓቕሚ ሰብ ዓንዲ ሕቖ ቁጠባ ሃገር እዩ። ምምዕባል ዓቕሚ ሰብ ዘየቋርጽ መስርሕ ዓብዪ ወፍሪ ዝካየደሉ ጽላት እውን እዩ። እቲ ኣብ ኣፍራይ ዓቕሚ ዝካየድ ወፍሪ ኣተኣማማኒ መጻኢ ዝፈጥር። ኣብ ኤርትራ ዝዓበየ ቁጠባዊ ምንጪ ሃገር ሕርሻ እዩ። ቁጽርን ዓይነትን ሞያተኛታት ናብ ዝለዓለ ደረጃ ንምብጻሕ ሓያል ስራሕ ክካየድ ጸኒሑ እዩ። ሎሚ ኣብ ልምዓት ዝራእትን ጥሪትን ዓብዪ ኣበርክቶ ዝገብሩ ናይ ዘለዉ ሞያተኛታት ብዝሒ ናብ ዘተኣማምን ደረጃ በጺሑ ኣሎ። ኣብ ነፍሲ ወከፍ ቦታ ልምዓት ሞያዊ ኣሎ። ትማሊ ዝነበረን ሎሚ ዘለናን ሞያዊ ዓቕሚ ክወዳደር ኣይኽእልን እዩ ዝብል ግዝያዊ ኣካያዲ ስራሕ ፕሮጀክት ሕርሻ ፊምቦል ኣቶ ኤልያስ ሞጎስ። ኣብ ጉዳይ ማሽነሪ፣ ምሳና ስለ ዘለዋ ኣባና ምሳና ብኢድናየን ማለት እዩ። እቲ ማሽነሪ ዝበሃል ምሳና ስለ ዘሎ ንኽነቕሎ ግራህና፣ ንግራህና ክንሓርሶ ብሰለስተ ማሕረሻ ይኹን ብተሓሻሻ ክንሃርሞ 28 ንኹን ኩሉ ብኢድና ስለ ዝኾነ ብዛዕባ ማሕረስ ዘሰክፈና ነገር የለን። ብዛዕባ ናይ ማሽን ተኾይኑ ዝነፅጎ ዘለና መድሃኒት ከም ዝንሪኣ ዘለና ብዝላ ኣብዚ ግራት ከማን ክትሪእዋ ኢኹም ዘሸግር ነገር የብልናን ማለት እዩ። እዚ ብዛዕባ ማሽነሪ ማለት እዩ። ብዛዕባ እዚ ናይ ሰርቪስ ከዓ እዚ ህዝቢ ዘሎ እታ ንግሆ ክወፍር ከሎ ብሰርቪስ እዩ ዝወፍር፣ ብሰርቪስ ከዓ ኣቱ ማለት እዩ። ሕጂ ኣብ ብዛዕባ ማሽነሪ ወላ ሓንቲ ብዙሕ ዘፀግም ነገር ወላ ሓንቲ የብልናን ኣብ ማሽነሪ። ክኢላታት ሓፈሻዊ ልዕሊ 30 ንኸውን ኢና። ኩላትና ከዓ ኣብ ምድማዕ ኢና ንሰርሕ ማለት እዩ። ምሕደራ ማይን ሓመድን ኣብዚ ቦታ ኣሎ። ስነ ቡቕሊ ኣለዉ፣ ስነ ኣትክልቲ ማለት ሆርቲካልቸር ኣለውና፣ ምክልኻል ቡቕሊ ኣለውና፣ ኢንጂነሪንግ ከማን ኣለውና ማለት እዩ። ሕጂ ኩላትና በበት ነድምዓሉ ኣብዚ ቦታ ንሰርሕ ማለት እዩ። ንኣብነት ምክልኻል ቡቕሊ እንተኢልና ሕጂ እዛ ትሪእዋ ዘለኹም ማሽን ሓደ በፅሖ ትኾኑ ኢኹም፣ ኣብኣ መድሃኒቶም ነፅጉ ኣለዉ። እዞም ምኽዕባት ማይን ሓመድን እንዳዞሩ ምስቶም ኢንጂነሪንግ እዚ ኢሪጌሽን ሲስተም ድሪፕ ኢሪጌሽን እዩ ዘለና ንዑ ይከታተሉልና። እዞም ስነ ቡቕሊ ሆርቲካልቸር ዝበልናዮም ከዓ እንዳዞሩ ሕርሻ እናተኸታተሉ ብሓፈሻ ግን ኩላትና ከዓ እታ ሕርሻ ተማቒልና ነናትና ብሎክ ሒዝና ኣብታ ብሎክ ብዘለና ሓላፍነት ንዋፃእ ማለት እዩ። ኣብታ ብሎክ እንታይ ጎዲላ፣ ናይ ማይ ጉድለት ድዩ ዘለዋ፣ ናይ ዩርያ ጉድለት ድዩ ዘለዋ፣ ናይ ፀሃይ ጉድለት ዘለዋ፣ ኣበይ ክፅህር ኣለዎ ቀዳምነት፣ ኣበይ ክንሰርሕ ኣለና፣ ሕማማት ዝተረኣዩ እንተለውና ዜርና ኣበይ እንታይ ተራእዩ ኣሎ፣ ነቲ ሕማም ዘምፅኡ ባእታታት ኣብዚ ከባቢ እንታይ ኣለውና፣ እንታይ ክእለዩ ኣለዎም ወዲብና ከዓ ነቲ ዘሎ ናይ ስራሕ ናይ ጉልበት ሰብ ከምዚ ኣድልና ንገብሮ ማለት እዩ። እዛ ነቋምታ ዘለና ሓንቲ ካብተን ኣብ ምክልኻል ብቑሊ ሰፊሕ ኣገልግሎት ዝህባ ዘለዋ ዘመናውያን ማሽነሪ እያ። ብክልተ ክንፊ ክሳብ 100 ሜትር ኣብ ሓደ እዋን ትሽፍን። ብክልተ ሰብ ሳሕቲ እውን ብሓደ ሰብ ሰፊሕ ኣገልግሎት ትህብ። እዚ ነቑጣ ፋሲልያ እዩ። ስግሩ ኸኣ ልምዓት ኮሚደረ ኣሎ። እዛ ማሽነሪ እዚኣ ሰፊሕ ቦታ ብምሽፋን ዓቕምን ጉልበትን ብምቑጣብ ልዕሊ ኩሉ ኸኣ ኣብ ምሕደራ ግዜ ቅልጡፍ ስጉምቲ ኣብ ምውሳድ ዕዙዝ ኣበርክቶ ትገብር ኣላ። በዓል ሞያ ምክልኻል ብቑሊ የማነ ሃይለ ኣባል መበል 25 ዙርያ ሃገራዊ ኣገልግሎት እዩ። ኣብ ርሑቕ ገጠር ዝተወልደ የማነ ኣብ ሞልቂ ፋውሊናን መባእታ ተማሂሩ ናብ ኣሕዳሪ ቤት ትምህርቲ መጎራየብ ተሰጋጊሩ። ናይ ካልኣይ ደረጃ ትምህርቱ ዛዚሙ ናብ ቤት ትምህርቲ ዋርሳይ ይከኣሎ ኣምሪሑ። ናብ ኮሌጅ ሕርሻ ሓመልማሎ ብምጽንባር ከኣ ብጥዕናን ምክልኻልን ብቑሊ ቀዳማይ ዲግሪ ረኺቡ። ኣብ ሕርሻ ኣፊምቦል መራሕ ስራሕን ሓላፊ ምክልኻል ብቑልን ኮይኑ የገልግል ኣሎ። ምትእትታው ማሽነሪ ሕርሻ ኣብ ዘመናዊ ማሕረስ ብሓፈሻ፣ ኣብ ምክልኻል ብቑሊ ኸኣ ብፍላይ መተካእታ ዘይብሉ ምርጫ ምዃኑ እዩ ዝሕብር። ብጉልበት ብዙሕ ትሽፍነልካ እዚኣ፣ ኣብ ምሽፋን መጺኻ ማለት ናታ ቀንዲ ኣገልግሎት ምሽፋን ናይቲ ባይታ እዩ። ካብ ብሰባት ከምዚ ዝያዳ ክትሽፍኖ ትኽእል ሰባት ዝያዳ ብሓንሳብ ኣብ ሓንቲ መገዲ ማለት እዩ፣ 12፣ 10፣ 24 ሸፊና ትኸይድ። 24 ላይን ሒዛ ትኸይድ ማለት እዩ። ስለዚ ኣብዚ ኣዝያ ጠቓሚት እያ፣ ኣብ ክሽፍን ከላ ኣብቲ ትሽፍኖ ባይታ ማለት እዩ። ኣብ ንግሪ ይበሃል፣ ኣብዚ ናይ መንጻጊ ንጥቀመላ። ኣባላት ኣለውና። እቲ ስራሕ እውን መጠን ደሓን ብዙሕ ኣይኮነን። ካብ ኣብዚ ኣድካምስ ኣይኮነን፣ ምኽንያቱ፣ በዚኣ ማሽን ተጠቒምና ስለ ንሰርሖ ዘለና። ብዙሕ ኣድካምስ የብሉን ማለት እቲ ናይ ምንጻግ ማለት እዩ። ምክትታል። ዋላ ምክትታል እውን ደሓን እዩ። ብዙሕ እሱ ደስ ይብል፣ ብዙሕ ነቲ፣ ብዙሕ ሰብ ስለ ዝነበረና፣ ለብና እዩ ክንሽፍኖ ንኽእል። ብሓፈሻ እቲ ክሮፕ ሮቴሽን ናይ ምግባር ድሩትነትና ሕጂ እኳ ንሓስቦ እኒና። ዋላ ቅድሚ ሕጂ እውን ቅድሚ 4 ዓመት ገለ እዚ ቦታ እዚ ሕጂ ሽጉርቲ እዩ ነይሩ። ድሕሪኡ 2 ዓመት ብተኸታታሊ ዓሚ ከዓ ኣዕሪፍናዮ ኢና እዚ ቦታ እዚ። ስለዚ ኣዕረፍናዮ ነቲ ኣብ ታሕቲ ክትሪእዎ ከም ደሓር ዝዓረፈ መሬት ኣለና ቁሩብ ንዕኡ ገዲፍናዮ ናብቲ ዕሩፍ መሬት ንዕኡ ከዓ ሕጂ ኣዕሪፉ ኣሎ ማለት እዩ። ሕጂ ብኸምኡ ክሮፕ ሮቴት ንገብሮ ኣለና እምበር እቲ ካልእ ተኽሊ ሕጂ ንምንታይ ኢና ኣብ ዘይንድግፎ? ዘይንድግፎ ኣይኮነን እንተመፂኡ እውን ምስ ዘለና ፓምፕታት ስለ ንቀራረብ እምበር ክነእትዎ ፀገም ኣይክህልዎን እዩ። ግን እተን ፋብሪካ ከይሓፅራና እየን። ብቐጥታ ንዐአን ፊድ ንክንገብረን እዚ እሰን ከዓ ቁሩብ ይሓፅራና እየን ማለት እዩ። ናይቲ ባህርያዊ ድኹዒ ግን ኣብ መደብና ዘለና ዝሓለፈ ሕጂ ገለ ክፋል ፈቲና ኢና። ናይ 10 15 ዓመት ኣብቲ እንስሳ ዝኸለዋ ዝነበረ ኩዒትና ኣብዚ መደበር ፈልስና ኣእቲናዮ። ፅቡቕ ከማን ከይድና። ብሓፈሻ ግን ናይዚ ከባቢ ባህርያዊ ድኹዒ ንኸይትገብር እዚ ቦታ ናይ ተምሪ ሙሳ ቦታ እዩ። ሕጂ ንሱ ኣብ ግራትና ንኸይብክለልና ንዕኡ ኣይንድግፎ ኢና። ብሓፈሻ ግን ሕጂ ከም መደብ እንታይ ንሓስብ ካብቲ ሓልሓለ ዘሎ ናይተን ከብቲ ድኹዒ ዓሺግካ ኣምፂእካ ብመደብ ጥሒንካ ኣብዚ ንኽንስነስ ከም መደብ ክንሕዝ ክንረዳዳእ ንሓስብ ኣለና ማለት እዩ። ኣብ ፕሮጀክት ሕርሻ ኣፍሂምቦል ካብ ዝተረጋገጹ ፈተነታትን ምርምርን ሓደ ልምዓት ሃብቲ እንስሳ እዩ። ኣብዚ ቦታ እዚ ናይ ጸባ ከፍቲ፣ መፍረ ደርሆን እንቃቑሖን፣ ጠለ በጊዕን ናብ ስጋ ከብትን ጽቡቕ ውጽኢት ሂቦም እዮም። ካብዚ ቦታ ሕርሻ እዚ ናብ ዝተፈላለዩ ኮሌጃትን ማእከላት ጥዕናን ቀረብ ስጋ ተሰዲዶም እዮም። ኣብ ሃይማኖታዊ በዓላት እውን ኣብ ምርግጋእ ዕዳጋ ዝነበሮ ኣበርክቶ ብቐሊል ዝግለጽ ኣይኮነን። ሞያተኛታት ናይቲ ፕሮጀክት ኣብዚ መዳይ እዚ هذا الصنباء برنامج يلبون، لكن ልምድር ሕፉን ሰበት ለጋሙስ፣ ልምድር ሕፉን ሰበት ብሓፋነት ለጊሳር ልግባእ ቀድረ። ለብዕድ አባግዕ አላ፣ አባግዕ ምን ሰር እንደከፈለ ብልጃት ከገርሰ ገለ ገሳ፣ ምን ለገሳ ተነባግዕ ለምን ለዲት በርናምጅ ስጋ ገለ ፋግር ለቡን ማለት። ስክ አስመራ ንልእክ ዲብ አይ ዒድ ንልእክ ናይ ክርስትያን ይግባእ ናይ ሙስሊም ንልእክ እግል አይ ዒድ ለተሐረደ ወለታብዕን ወትለማ ጋሻ ገለ መጥዐም ገብእ ንከበት እበንወት ወመፍረ ሙስሊም እግል መፍሬመ አባዝሃ ነው። ሳልሕ መሓመድ ሓኪም እንስሳ ፕሮጀክት ሕርሻ ኣፍሂምቦል እዩ። ካብ ኮሌጅ ሕርሻ ሓመልማሎ ቀዳማይ ዲግሪ ሒዙ ኣብ 2016 ናብ ኣፍሂምቦል ተመዲቡ። ኣብ ናይቲ ፕሮጀክት ፍርያት ከይተሓጽረ ኣብ ኣፍሂምቦልን ከባቢኡን ንዝርከቡ ህዝቢ እውን ከምኡውን ጥሪት ሰፊሕ ኣገልግሎት ክታበትን ፍወሳን ከም ዝህቡ እዩ ዝሕብር። ሸበክ ልርአ ዕቡድ ከልቢ ማለት ብትግርኛ፣ ሺፕፖክስ፣ ፍሮማይ ልርአ ናይ ባልዕ፣ ናይ ጆ፣ ናይ በራመ ትርአ ዓባቕ በለቶ። ግል ደዋን ሀይብ ክታበት ቫክሲን ገም ገብእ ውዛረት ሓርስ ምስለ መሳዓድና እንደ ክድመት ናይ በለቶ ሸዓብ ምሳዓድ ምስለ ውዛረት ሓርስ ክታበት ገም ወለ ብዕድ ናይነ ደዋ ሰበት ብና ንስና ንህብ። ፕሮጀክት ሕርሻ ኣፍሂምቦል 100 ሄክታር ኮሚደረን 100 ሄክታር ፋሱልያን ይለምዕ ኣሎ። እቲ መጠን ምስቲ ከልምዖ ዝኽእል ዓቕሚ ገና ኣይተበጽሐን። መጠነ ሰፊሕ ሕርሻዊ ንቑጣ ንምስልሳል ዓብዪ ወፍሪ እዩ ዝጠልብ። ብሕልፊ ምዕቡል ስርዓተ መስኖ ዓብዪ ጻዕሪ፣ ጉልበትን ክትትልን ይሓትት። እቲ ዝቐለለን ዝበለጸን ኣገባብ ኣሳትያ ማይ ነጠብጣባዊ መስኖ እዩ። እቲ ዝበዝሕ ማይ ናብ ሓንቲ ተኽሊ ዝሓቁፍ ሓመድ ስለ ዝፈስስ ማይ ኣይባኽንን እዩ። ብእኹልን ልክዕን ማይ ክመሓደር ከኣ ይኽእል። ንዕኡ ዘድሊ ናውቲ ግን ይጠልብ። ኣብዚ ፕሮጀክት እዚ ናይ ማይ ዘይኮነ ናይ ፖምፓ ብድሆታት ከም ዘሎ እዮም ሞያተኛታት ዝሕብሩ። ኣብዚ ሕርሻ ኣፍሂምቦል ሕጽር ኣቢለ ክዛረብ ግን ንሕና ምስ ዘለና ዓቕሚ፣ ውሁድ ዓቕሚ ኣለና፣ ክኢላታት ኣለውና፣ ናይ ጉልበት ኣለውና፣ ህዝቢ እውን ብጣዕሚ እዩ ዝሕግዘና። እንድሕር ደኣ ነቲ ናይ ፖምፓታት ሕፅረት ተተኪኡ ሕርሻና ኣብቲ ዝነበሩ ናብቲ 500 ዘይንመልሰሉ ምኽንያት ኣይክህልወናን እዩ። ሕጂ መንግስቲ ኣብ ፖምፓታት ጥራሕ እንተሓጊዝና፣ እቲ ናይ ጉልበት ይኹን ናይ ማናጅመንቱ ናይ ኩሉ ነገሩ ናይ ምስፍሑ መደባት ዋላ ሓንቲ ድልዋት ኣለና ማለት እዩ። ከባቢ 500 ሄክታር እዩ ዝለምዕ ነይሩ እዚ ቦታ እዚ። ኣብ ሰዓት እዚ ከዓ ኣብ 200 ሄክታር ኣለና ማለት እዩ። ሕጂ እቲ 100 ሄክታር ነልምዖ ኣለና፣ እቲ 100 ሄክታር ከዓ ከም ትሕጃ ማለት እዩ። ዘለዋና ፖምፓ ኣርባዕተ ፖምፓ እየን ማለት እዩ። ንኸለምዕ ከዓ ብዙሕ መደባት ተታሒዝዎ ዘሎ፣ እቲ ዝነበረ ሕርሻ ኣብቲ ናይ ቀደሙ ክምለስ ምስ ትካል ላዕልን ታሕትን ይብል ኣሎ ማለት እዩ፣ ንክመልሶ ናብኡ ማለት እዩ። ጥረታት ብዙሕ ኣለምና ደ ብኔ ካፉ ማይ ሰበት ብና ህላና በለት ዓወል ህላና ኣርባ ባምቢ ብና ዘተ ሓልየን ህላና ለተሓፈሬና ዓወል ባምቢታት ሊዕርቡ ህላና ቀረበት ሌተና 24 ሰዓት ድሪብ ህላ ግና ጠቀም ብዙሕ ኣለምና ምሽክለት ግልዕ በገድር ምንላ ማሕረስ ገዲ በራሚ ጠባጣ ብሉ ምንገቢ ግልዕ በገድር ምንላ። ኣፍሪምቦል ሰፊሕ ዕድላት ስራሕ ንዜጋታት ካብ ዝፈጠሩ ፕሮጀክት ሕርሻ እዩ። ሓያሎ ካብ ኣጉል እምነትን ድሑር ባህልን ተናጊፎምን ተናጊፈንን ኣብ መኣዲ ስራሕ ይዋስኡ ኣለዉ። ስራሕ ኣካልን ኣእምሮን ዘቕስን ዓውዲ ብምዃኑ እዩ። ኣብ ስራሕ ዝወፍር ዜጋ ህይወቱ ክመርሕን ዓይነት ናብርኡ ከመሓይሽን ይኽእል። ንቕሓት ሕሊና ብምብራኽ ከኣ ኣብ ህንጸትን ልምዓትን ሃገር ዕዙዝ እጃም ከበርክት ከም ዝኽእል እዮም ዝሕብሩ። 118 ሰራሕተኛ እዮም ዘለዉና። ሕጂ እዚኣ ተጀሚራ እታ ስራሕ ስጋብታ ትኣቱ ኣብታ ፋብሪካ ስጋብ ነብላ፣ እቲ ምህርትና ስጋብ ነልዕል ምሳና ኣለዉ። ካብኦም ግን ሓደ 50 ወይ 60 ሰባት ዝኾኑ ከዓ እቶም ቀወምቲ ምሳና ኣለዉ ማለት እዩ። ቀጻሊ ተሓጎዝና ኣብ ቆጥቋጥ ድዩ ኣብ ድሮ ምልዓል ድዩ ገለ ተሓጎዝና ኣለዉ ኣብቲ መወዳእታ ማለት እዩ። ኣይኮነ ኣብ ስራሕ እዚ ከም ዝሪኦ ዘለና ግን 118 ሰራሕተኛ እዮም ዘለዉ። እሊ ሸዐብ እንሰር ሸጉ ባክና እግልነ ብዙሕ በከት መሳዐደት በከለት። ሐተ እግለ ጀርዲን እት ወቅቱ ጸሓይ ረክብ በህለት ቱ፣ ሳዕሪ ብይት በላ። ሳዕሪ ምን ነደፍካው ገብእ፣ አይ ሕማማት እቱ ክትጣወት ገድር በህለት ቱ። ካልኦት እግለ ሸዐብ አምር ናይ ሽቁል ገብእ እግሎም። ሐርስ እሊ አምር ዐለው ናይ እሊ ደዋሒ ሸዐብ ጎርና፣ እግሎም በከት ናይ አምር ናይ ዘርዓት አመረው እቡ። ካልኦት በከት ናይ ሽቁል ፈትሐ እግሎም። እት ነብረሆም የን ብዙሕ ተቅይር አረው እሎም። ልደፍዎ ሄን መሻማእ ኩል 500 ይሽሀር በንበለት። ወደ ነፈር 3 ሰዓት ትልሸጉ አስገውን ሰዓት 7፣ ሰዓት 10፣ 11 ትሸጉ። ሸገው ባብያትና ናይ ሓጅት ለላ ረከብና ንሸገ በስ። ኖ፣ ኖ፣ እንታይ ትሰርሑ እምበር? ኣሃ፣ ኣወል ኮመደረ ንሸትል፣ ወሃር ንህርም፣ ወሃር ንኣሪ። ለይቱ በስ ሽቆን። ክንደይ ዓስቢ ትረኽቢ? መዓስ መዓስ መጸኩም? እንታይ ከጠቕመክ ኣሎ? ኣልሓምዱሊላ፣ ምን ድቦ ኩሉ ዓረፍና፣ ውሪሽ መደል መጣነ ተብሒና ወዲያ። ወጀልትና ሰና ሓግለ ሰና ለብሶ፣ የሓጀትና ይሸፍን በጋሪትና። ውሃሽ ሃሾ ንሱር ሆይኒ ፈሆይ ፋራያ። ጣሃን ሆይኒ ፈ። ሻጋን ኮን እፍታ፣ ሻጋም ነበረ ኤን ሹምነ መሳልሆን ሰበብ። ናድሆን ገሰራብ ኪኬን ወእጃሮን እሶክን ሆን ትርግ መለ ትርገ ነድሆብ ትናቶን እየውን ሆን። ናት በሬሶ በስቶን ገሰራማት ክት። ሐነን ሐን እንሻአላ ክገሰርኔ ወገሰራብ ክን። ኣይተመን ወኩርታ ወድ እክትምና ሐምደ ኢላሁ ኤማንታ አበሪም ሃቴንታ። ማሱዳ ናት በሬቶ ጃቲ ቶን ገሰራማት ክት። ሐነን ሐን ሸጋውን እርሴኖን ሸጋምነ። እትርጉን ተረማሎም ነድኦብ ትናቱን ኤትንሆኑ ግርሹም ሃወኑ ወረውም። ኣነ ዝመጻእኩሉ ቦታ ካብ ከባቢ ሰረጃ መጽአ። ክመጽእ ከለኹ ብዚ ምንጀራ ኣፊምቦል ምምጽእ ከኣ እዚ ዕድል ዝጸኒሕኒ። እዚ ዕድል እዚ ንዓይ ክጸንሓኒ ከሎ ብጣዕሚ ሓጎሰይ ወሰን የብሉ። ከብደይ ማሙቕ ጽጉብ፣ ዝባነይ ማሙቕ ብምጽንሐይ ኣነ ብጣዕሚ ሕጉስቲ እየ። ኣጆኽን፣ ጸገም የለን፣ ኣብ ጎንኽን ኣለና፣ ዝጎደለ ክንምልእ እንዳበሉ ሰርቪስና ተምጽእ፣ ሰርቪስና ትመልስ። ንሕና ንሰርሖ ሰዓት 3 ሰዓት እየን። ምስ ምኒኑ ከማን ኣብዚ ውሽጢ 3 ሰዓት ግን ንዓና ሓንገርትና እዮም እዚኣቶም። ተሓንጊርና፣ ማሚቑና፣ ጸጊብና፣ ዝባንና ማሚቑ፣ ከብድና ጸጊቡ ክንጓዓዝ ከለና ግን ሓጎሰይ ወሰን የብሉን ኣነ። እዚ ሕርሻ እዚ፣ እዚ ዕድል እዚ ኣብዚ ክጸንሕ ከሎ ወላ ሓንቲ ነገር ቋሕ ደልናዮን ደማረርናዮን ዝጎደለናን ዘበለናን መሰል የለን። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ሕርሻ ሞሎበር ካበይ ናበይ ዝብል ትሕዝቶ ክንድህስስ ኢና።